ሰላም ኣምላኽ ንዓኹም ህጻናት፣ ከመይ ቀኒኹም? ሕጂ ኸኣ መቐጸልታ ዛንታ ሒዘልኩም መጺአ ኣለኹ ካብ ቃል ኣምላኽ። ኣራይ ዶ? ንፉዓት። ኣብቲ ዝሓለፈ 20 ክፋል ካብ ብሉይ ኪዳን እዩ ነይሩ። ሓራይ? ሕጂ ኸኣኒ ካብ ሓድሽ ኪዳን መበል 21 ክፋል ክንቅጽል ኢና። ሓራይ ዶ ህጻናት? ንፉዓት። ሓደ ግዜ ኣብ ናዝሬት ኣብ ዓዲ ገሊላ ሓንቲ ጓል ነይራ። እታ ጓል ኣዝያ ጻድቕ፣ ንእግዚኣብሔር ተኽብር፣ ብቅድስና ትመላለስ ነይራ። ሽማ ኸኣ ማርያም ትበሃል። ሕራይ ዶ ህጻናት? ንፉዓት። ሓደ ግዜ መልኣኽ ገብርኤል ናብኣ መጺኡ። እቲ መልኣኽ ገብርኤል ከኣኒ፣ "ኣቲ ምልእቲ ጸጋ፣ እግዚኣብሔር ምሳኺ እዩ እሞ፣ ባህ ይበልኪ፣ ተሓጎሲ። ካብ ኩለን ኣንስቲ ኸኣ ብርኽቲ ኢኺ" ኢልዋ። ሽዑ ማርያም ሰንቢዳ፣ "እንታይ ዝበለ ሰላምታ እዩ እዚ?" ኢላ። ደሓር "ኣጆኺ ኣይትፍርሒ" ኢልዋ። "እግዚኣብሔር ምሳኺ እዩ። እንሆ ክትጠንሲ ኢኺ" ኢልዋ። "ቆልዓ ኸኣ ክትወልዲ ኢኺ እሞኒ፣ ስሙ ኸኣ የሱስ ክትብልዮ ኢኺ" ኢልዋ። ደሓር ማርያም ሰንቢዳ፣ "ኣነ እሞ ከመይ ገይረ ሰብኣይ ዘይፈልጥ፣ ከመይ ገይረ ክጠንስ?" ኢላቶ። ገብርኤል ከኣ፣ "መንፈስ ቅዱስ ከጽልለልኪ እዩ፣ እቲ ዝውለድ ከኣኒ ቅዱስ ወዲ ኣምላክ ክበሃል እዩ" ኢልዋ። "ስለዚ እመኒ ጥራይ ኣጆኺ" ኢልዋ። ደሓር ማርያም፣ "ሕራይ ከም ቃልካ ይኹነለይ፣ ኣሜን" ኢላቶ። ደሓር እግዚኣብሔር ተሓጒሱ፣ ምኽንያቱ እግዚኣብሔር ኣምላኽ ብመልኣኹ ገብርኤል ገይሩ ዝተዛረባ ቃል ኣሚናቶ። ሓደ ወዲ ግን ናታ ሕጹያ ነይሩ፣ ዮሴፍ ዝበሃል። ማለት ንኽምርዓዉ ኣብ ዳሕራይ ግዜ ክልቲኦም ቃል ተኣታትዮም ዝነበሩ ማለት እዩ። ንሳ ኸኣኒ መብጽዓ ነይርዋ። ደሓር ዮሴፍ ግን ነብሰ ጾር ከም ዘላ፣ ቆልዓ ኸኣ ኣብ ከብዳ ከም ዘሎ ምስ ፈለጠ፣ ብሕቡእ ክገድፋ ደልዩ። ምኽንያቱ ክነግረላ ኣይደልየ ነቶም ካልኦት ህዝቢ። ካብ ካልእ ሰብ ጠኒሳ እንተኢልዎም፣ ኩላቶም ጠሊምክዮ ኢሎም ብበትሪ ገይሮም ክሃርምዋ ይኽእሉ፣ ክቐትልዋ ይኽእሉ ማለት እዩ ህጻናት። ደሓር ከምኡ እንዳሓሰበ ከሎ፣ ደቂሱ ከሎ ሓደ ግዜ ንዮሴፍ ከኣኒ እግዚኣብሔር ኣምላኽ መልኣኽ ሰዲዱሉ። መልኣኽ ገብርኤል እንደገና ናብ ዮሴፍ መጺኡ ማለት እዩ ህጻናት። ሽዑ ብሕልሚ ንዮሴፍ፣ "ዮሴፍ" ኢልዎ። "ኣጆኻ ኣይትፍራሕ" ኢልዎ። "እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞኒ ኣይትፍራሕ፣ ኣጆኻ ውሰዳ" ኢልዎ። እቲ ህጻን ከኣ ኢልዎ፣ "ቅዱስ ወዲ ኣምላኽ እዩ፣ ስሙ ኸኣ የሱስ ኢልካ ክትሰምዮ ኢኻ" ኢልዎ። ደሓር ዮሴፍ ተሓጒሱ ምስ ተሰአ፣ ንማርያም ከም ሕጽይቱ እንታይ ገይሩ መሲልኩም ህጻናት? ወሲድዋ ማለት እዩ። ሕራይ ዶ? ንፉዓት። ሕራይ ሓደ ግዜ ናብ ቤተልሔም ዝበሃል ከተማ ናብ ዓዲ ዳዊት ክቑጸሩ ወይ ከኣኒ እቲ ዝነበረ ንጉስ ጸዊዕዎም ከይዶም። ኣብኡ ምስ ከዱ ማርያም ኣብ ከብዳ ቆልዓ ስለ ዝነበረ ክትሓርስ ደልያ። ዮሴፍ ከኣኒ ገዛ ደልዩ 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 ገዛ ኣይረኸበን፣ ስኢኑ። ምስ ሰኣነ እንታይ ገይሩ መሲሉኩም? ምኽንያቱ ክትሓርስ ደልያ ናብ ሓደ መብልዒ ማል ዝኾነ ቦታ ምስ ኣባጊዕ፣ ኣድጊ ትሪእዎም ኣለኹም፣ ኣብዑር ኣብኡ ወሲድዋ፣ ኣብኡ ሓሪሳ። ሪኢኹም? እቲ ህፃን ተወሊዱ። እቲ ህፃን ከዓ መን እዩ ሽሙ ኢሎሞ? የሱስ ኢልዎ። ከምኡ እዩ ምሽ ኢልዎም ገብርኤል፣ እቲ መልኣኽ ህፃናት ዝክሪኦም ምሽ? ንፉዓት ህፃናት። ደሓራይ እግዚኣብሄር እንደገና መልኣኽ ሰዲዱ ናብ ሓደ በረኻ፣ ኣብ በረኻ ነይሮም ሰለስተ ጓሶት። ናብኡ እንታይ ገይሩ መሲልኩም እግዚኣብሄር? መልኣኹ ሰዲዱ ነቶም ጓሶት ነጊርዎም። እቶም ጓሶት ከዓ ገሪምዎም። ምኽንያቱ እንታይ ኢልዎም? እንሆ ኣብ ዓዲ ዳዊት ህፃን ተወሊዱ ኢልዎም፣ መድሓኒ ተወሊዱ። ንሱ ከዓ እንታይ ኢልዎም? ክርስቶስ ጎይታ እዩ ኢልዎም። ንኹሉ ህዝቢ ዓብዪ ሓጎስ እበስረኩም ኣለኹ ኢልዎም። ንሱ ከድሕኖም ኢልዎም። ደሓር እንደገና ሰማያት ተኸፊቱ እቶም መላእኽቲ ክዝምሩ ከለዉ እቶም ሰለስተ ጓሶት ሪኦም። ብዙሓት መላእኽቲ ኣብ ሰማይ ክብሪ ንኣምላኽ ኣብ ላዕሊ፣ ሰላም ኣብ ምድሪ፣ ኣብ መንጎ እቶም ስምረት ንኣምላኽ ዘለዎም እናበሉ ንኣምላኽ ኣመስጊኖም። እቶም ጓሶት ከዓኒ እቲ መልኣኽ ኮኸብ ክመርሓኩም እዩ፣ ኪዱ ናብኡ ረኣይዎ ኢልዎም። ደሓር ብኮኸብ እንዳተመርሑ ናብኡ መጺኦም። ሓራይ እንታይ ገይሮም መሲልኩም? ህያብ ሒዞም መጺኦም ነቲ ህፃን ፍግም ኢሎም ሰጊዶምሉ። ድሕሪኡ ማርያም ገሪምዋ ንኹሉ ኣብ ልባ ተዋህልሎ ነይራ። ምኽንያቱ እቲ እግዚኣብሔር ዝገብሮ ዘሎ ኩሉ ስራሕ ኣብ ውሽጣ ተዋህልሎ ነይራ። ምኽንያቱ ነዞም ጓሶት መን ነጊርዎም ኢላ ገሪምዋ። ንሶም ግን መልኣኽ እግዚኣብሔር እንታይ ገይሩ? ተገሊጹሎም። ብኮኸብ እንዳተመርሑ ከዓኒ ናብቲ ህፃን መጺኦም። ሰማያት ተኸፊቱ ከዓኒ መላእኽቲ ክዝምሩ ከለዉ ሰሚዖሞም ምሽ ኢለኩም ህፃናት ንፉዓት። ድሕሪኡ እንታይ ገይሮም መሲልኩም እዞም ጓሶት? እንደገና ናብቲ ከተማ ኣትዮም። ኩሉ ኣብቲ ከተማ ዝነበረ ከዓኒ እግዚኣብሔር ዝገበረሎም ተሓጒሶም መድሓኒ ስለ ዝተወልደ። ምኽንያቱ እግዚኣብሔር ኣምላኽ፣ ኣምላክ ክነሱ ሰብ ኮይኑ ኣብ ማእኸል ህዝቢ ተረኺቡ። ሰብ ኮይኑ ምስ ህዝቢ ክነብር ከም ህፃን ኮይኑ ተወሊዱ ማለት እዩ። ህፃናት ሓራይ ዶ? ንፉዓት። ሪኢኹም? እግዚኣብሔር ኣምላኽ ኣዝዩ ፈቃሪ እዩ። እግዚኣብሔር ኣምላኽ ፍቕሪ እዩ። ህፃናት እግዚኣብሔር ኣምላኽ የፍቅረኩም እዩ። ቻው። ኣብ ዝቕፅል ካልእ ዛንታ ሒዘልኩም ክመጽእ እየ። ዋርሳይ።